ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ቀዳም 30 ግንቦት ምሸት ዝተዳለዉ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ። ክትከታተሉና ብኽብሪ እንዳዓደምኩ ድማ ኣርእስተ ዜና ከቐድም። ልኡኽ ኤርትራ ኣብ ኣኼባታት ፓርላማ ዞባ ኣፍሪቃን ሓበራዊ ፓርላማ ዞባ ኣፍሪቃን ኤውሮጳዊ ሕብረትን ተሳቲፉ። ሚኒስትሪ ሕርሻ ኣብ ምክልኻል ኣንበጣ ዝተኸተሎ ስትራቴጂ ዕዉት ምንባሩ ገሊጹ። ኣብ ደርዓ ንኡስ ዞባ ዓዲ ቀይሕ ፕሮጀክት ማይን ህንጻ ቤት ትምህርቲ ካልኣይ ደረጃን ተመሪቑ። ኣሜሪካ፣ ኣውስትራልያን ብሪጣንያን ኣብ ትሕቲ ማይ ዝንቀሳቐሳ ሰብ ኣልቦ ነፈርቲ ብሓባር ንምምዕባል ፕሮጀክት ኣበጊሰን። ወተሃደራውያን ወከልቲ እስራኤልን ሊባኖስን ኣብ ዋሽንግተን ጸጥታዊ ዝርርብ ኣካይዶም። ሩስያ ኣብ ልዕሊ መንበሪ ህንጻ ዝወደቐት ሰብ ኣልቦ ነፋሪት ዋንነታ ምዃና ብሮማንያ ኔቶን ንዝቐረበላ ክሲ ነጺጋቶ። ናብ ዝርዝራቱ ክንሰግር፣ ብኣምባሳደር ኤርትራ ኣብ ኤውሮጳዊ ሕብረትን ሃገራት ቤነሉክስን ኣቶ ነጋሲ ካሳ ዝተመርሐ ልኡኽ ኤርትራ ኣብ ንግስነት ኤስዋቲኒ ኣብ ዝተቓንዐ ኣኼባታት ፓርላማ ኣባል ሃገራት ውድብ ኣፍሪቃ፣ ካሪብያንን ፓሲፊክን ዞባ ኣፍሪቃን ሓባራዊ ፓርላማ ዞባ ኣፍሪቃን ኤውሮጳዊ ሕብረትን ተሳቲፉ። ኣብቲ ብተናጸልን ብሓባርን ዝተኻየደ ኣኼባታት ካብ ቀንዲ ቀዳምነታት ዝነበረ እቲ ንሽርክነት ኮተኑ ዝተክአ ስምምዕ ሳሞዋ ምጽዳቕን ምሕያልን ኮይኑ፣ ነቲ ሓድሽ ስምምዕ ዝምልከት መብርሂ ብክኢላታት ተዋሂቡ። ተሳተፍቲ ብተወሳኺ ጸብጻብ ዋና ጸሓፊ ድሕሪ ምስማዕ፣ ኣብ ዝቕጽል ርክብ ቤት ምኽሪ ሚኒስትራት ሓበራዊ ፓርላማ ዞባ ኣፍሪቃን ኤውሮጳዊ ሕብረትን ኣብ ዝቐርብ ንድፊ እማመ ብምዝታይ ርእይቶታት ኣቕሪቦም። ልኡኽ ኤርትራ ኣብ ዝሃቦ ርእይቶ፣ ምስ ኤውሮጳዊ ሕብረት ኣብ ዝግበር ርክባት፣ ክብርታት ሃገራት ኣፍሪቃ ክጉሰ ከም ዘይብሉን ኣቓልቦ ክረክብ ከም ዝግባእን ሓቢሩ። እዚ ከምዚ ኢሉ እንከሎ፣ ተሳተፍቲ ብዛዕባ ተራ ዞባውያን ውድባትን ፓርላማታትን ኣብ ምርግጋጽ ሰላምን ጸጥታን ኣፍሪቃ ሓሳባት ተለዋዊጦም። ኣብ መወዳእታ፣ ናብ ሓባራዊ ቤት ምኽሪ ሚኒስተራት ኣፍሪቃን ኤውሮጳዊ ሕብረትን ዝቐረበ ለበዋታት ጸዲቑ። ሚኒስትሪ ሕርሻ ኣብ ምክልኻል ኣንበጣ ዝተኸተሎ ስትራቴጂ ውጽኢታዊ ምንባሩ ገሊጹ። ብመልክዕ ጸብጻብ ዝተወሃሃደ ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። ሚኒስትሪ ሕርሻ ኣብ ዝሓለፈ 35 ዓመታት ናጽነት በብዓመቱ ክረአ ዝጸንሐ ወራር ኣንበጣ ምድረ በዳ ብሓያል መኸተን ውህደትን ክኢላታት ሕርሻ፣ ምምሕዳራት፣ ህዝብን ሰራዊትን ዝጥቀስ ጉድኣት ከየውረደ ኣብ ትሕቲ ቁጽጽር ከም ዘውዓለ ሓቢሮም። ቀንዲ ስትራቴጂ መንግስቲ ኤርትራ ኣንበጣ ኣብ ዝራብሓሉ ቦታታት ብምኻድ ምንፋር ቅድሚ ምጅማሩ ኣብ ትሕቲ ቁጽጽር ምውዓል ምዃኑ ዝሓበረ እቲ ሚኒስትሪ፣ ጻዕቅን ዝርጋሐን ለበዳ ኣንበጣ ዋላ እኳ በብዓመቱ ዝፈላለ እንተኾነ፣ ዓመታዊ ዘጋጥም ተርእዮ ምዃኑ ይገልጽ። ብመሰረት ጸብጻባት ሚኒስትሪ ሕርሻ፣ ኣብ 1995፣ 2006፣ 2007፣ 2013፣ 2014፣ 2019 ከምኡውን 2020 እቲ ዝለዓለ ክሰት ለበዳ ኣንበጣ ከም ዘጋጠመ፣ ኣብ ነፍሲ ወከፍ ዓመት ድማ ብገምጋም ካብ 51,000 ክሳብ 101,000 ሄክታር ኣብ ዝስፍሓቱ መሬት ኣዝዮም ዓበይቲ ወራራት ኣንበጣ ምድረ በዳ ኣጓኒፎም ከም ዝነበሩን ዕዉት ቁጽጽራዊ ስራሕ ከም እተኻየደሎምን ክፍለጥ ተኻኢሉ። ብኣጠቓላሊ ኣብ ዝሓለፋ 35 ዓመታት ናጽነት ኣብ ልዕሊ 600,000 ሄክታር መሬት ለበዳ ኣንበጣ ምድረ በዳ ከም ዘጋጠመ እቲ ጸብጻብ የነጽር። ኤርትራ ሓንቲ ካብተን ቅድመ ግንባር መፋረይት ኣንበጣ ምድረ በዳ ብምዃና፣ ልዕሊ ፍርቂ ካብ ሓፈሻዊ ስፍሓት መሬታ ማለት 7 ሚልዮን ሄክታር ንምርባሕ ኣንበጣ ምድረ በዳ ምቹእ ምዃኑ እዩ ዝጥቀስ። እዚ እቲ ቀንዲ ኣንበጣ ምድረ በዳ ዝራብሓሉ ቦታታት እኳ እንተኾነ፣ ዶብ ሰጊሩ ብዝመጽእ ኣንበጣ ምድረ በዳ ግን ኩለን ዞባታት ተጠቃዕቲ ከም ዝኾና ጸብጻብ ሚኒስትሪ ሕርሻ የነጽር። ብዘይካዚ፣ እቲ ካብ 2019 ኣትሒዙ ብውሑድ ቁጽሪ ክረአ ዝጀመረ ኣንበጣ ገረብ ሓደገኛ እናኾነ ይመጽእ ምህላዉ ተሓቢሩ። በዚ መሰረት፣ ካብ 2023 ክሳብ ቀዳማይ ርብዒ 2025 ኣብ ዞባ ጋሽ ባርካን ገለ ክፋላት ዞባታት ዓንሰባን ደቡብን ብጠቕላላ ኣብ ልዕሊ 45,000 ሄክታር ተኸሲቱ ምንባሩን ብልዑል ተሳትፎ ህዝብን መንግስትን ኣብ ትሕቲ ቁጽጽር ከም ዝወዓለን ተገሊጹ። እዚ ከምዚ ኢሉ እንከሎ፣ ገለ ክፋል ሃገርና፣ ብፍላይ ድማ ዞባ ጋሽ ባርካ፣ ካብ ሃገረ ሱዳን ሳጊመን ብዝመጻ ኣዕዋፍ ኲላ ኲላ ተጠቃዒት እያ። ኣብ ዝሓለፈ ዓመታት ናጽነት፣ ብጠቕላላ ኣብ ልዕሊ 5,000 ሄክታር ስፍሓት መራብሒ ቦታታት ናይዘን ኣዕዋፍ ጸረ ባልዕ ብምንጻግ ዕዉት ቁጽጽር ከም እተኻየደ ዝፍለጥ እዩ። ንንጥፈታት ቁጽጽር ሳገምቲ ባልዓት ብሓፈሻ፣ ኣንበጣ ምድረ በዳ ድማ ብፍላይ ብልዑል ትኹረት ንምክትታሉ ዝሕግዝ ሓውሲ ዘመናዊ ማእከል ኣብ ጋድም ሓሊብ ንኡስ ዞባ ኣፍዓበት ምምስራቱ እውን ካብ ዓበይቲ ዓወታት ኮይኑ ተመዝጊቡ ኣሎ። ኣብ ደርዓ ንኡስ ዞባ ዓዲ ቀይሕ ብምትሕብባር ህዝብን መንግስትን ብኣስታት 4 ሚልዮን ናቕፋ ዝተሰርሐ ፕሮጀክት ቀረብ ጽሩይ ዝስተ ማይን ህንጻ ቤት ትምህርቲ ካልኣይ ደረጃን ትማሊ 29 ግንቦት ተመሪቑ። እቲ ፕሮጀክት ማይ 375 ፊስቶ ማይ ናይ ምሓዝ ዓቕሚ ዘለዎ ዓቢ ባስካን ክልተ መከፋፈሊ ንቑጣታትን ከምኡውን ምዝርጋሕ ሻምብቆታት ናብ መደበር ጥዕናን ቤት ትምህርትን እቲ ካልኣይ ደረጃ ቤት ትምህርቲ ዝተሰርሐ ህንጻ ድማ ኣርባዕተ ክፍልታት ምስ ሰደቓታቱ ከም ዘጠቓልል ኣመሓዳሪ ምምሕዳር ከባቢ ደርዓ ሃለቃ መለስ ምስግና ሓቢሩ። ካብ ጨንፈር ልምዓት ማይ ዞባ ደቡብ ኢንጂነር ክብሮም ምስግና ብግድኡ፣ ዝተዋደደ ትካላት ንንውሕ ዝበለ ግዜ ንኸገልግል ግቡእ ክንክን ክግበረሉ ተላብዩ። ናብ ካልኣይ ደረጃ ዝሓለፉ ተምሃሮ ደርዓን ከባቢኣን ናብ ከተማ ዓዲ ቀይሕ ተጓዒዞም ትምህርቶም ክቕጽሉ ምጽንሖም ዝሓበረ ሓላፊ ትምህርቲ ናይቲ ንኡስ ዞባ መምህር በየነ ተስፋይ፣ እቲ ተሰሪሑ ዘሎ ህንጻ ነዚ ዘቃልል ከም ዝኾነን ዝመጽእ ዓመት ኣገልግሎት ከም ዝጅምርን ገሊጹ። ኣብቲ ኣጋጣሚ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ ህዝቢ ኣብ መደባት ልምዓት ንዝገብሮ ዘሎ ዕዙዝ ተሳትፎን ንዝወስዶ ዘሎ ተበግሶን ሞጊሱ። ደርዓ ካብ ከተማ ዓዲ ቀይሕ ንሸነኽ ሰሜን 20 ኪሎ ሜተር ርሒቓ ትርከብ። ማሕበረ ኮማት ኤርትራውያን ነበርቲ ፊንላንድን ሚኒሶታ ሕቡራት መንግስታት ኣሜሪካን ጽንዓትና ዋሕስና ብዝብል ቴማ መበል 35 ዓመት ጽምብል ናጽነት ብልዑል ሓበን ኣብዒሎም። ማሕበረ ኮማት ኤርትራውያን ነበርቲ ፊንላንድ ኣብ ከተማ ሄልሲንኪ ኣብ ዝገበርዎ ውዕዉዕ ጽምብል፣ ኣቦ ወንበር ማሕበረ ኮም ኣቶ ሮቤል ኣሮን፣ 24 ግንቦት መዓልቲ ናጽነት ኤርትራ ብመሪር ተጋድሎን ክቡር መስዋእትን ዝመጸትን ዝተዋሕሰትን ዕዝዝቲ ዕለት ምዃና ብምዝኽኻር፣ ኣብ ሃገረ ፊንላንድ ዝቕመጡ ኤርትራውያን ነዚ ብምርዳእ ሃገራዊ ንቕሓቶም ብምብራኽ እጃሞም ኣብ ሃገራዊ መደባት መኸተን ልምዓትን ከበርክቱ ኣዘኻኺሩ። ኣብቲ ዓበይትን ህጻናትን ኣባላት ማሕበረ ኮም ከምኡውን መሓዙት ኤርትራን ኤርትራውያንን ዝተዓደሙ ዝተሳተፍዎ ጽምብል፣ ኣብ ታሪኽን ባህልን ኤርትራ ዘተኮረ ውድድር ሓፈሻዊ ፍልጠትን ባህላዊ መሰናድኦታትን ቀሪቡ። እዚ ከምዚ ኢሉ እንከሎ፣ ኣብ ሚኒሶታ ሕቡራት መንግስታት ኣሜሪካ ብኣላይነት ኣወሃሃዲ ሽማግለ በዓላት ውዳቤታት ህግደፍን ሃማደኤን ኣብ ዝተኻየደ ምዕሩግ ጽምብል፣ ዕድመ ዝተገበረሎም ከንቲባ ከተማ ሴንት ፖልን ካልኦት መራሕቲ ትካላት መንግስትን ተሳቲፎም ናይ ምሕዝነት ቃል ከም ዘስምዑ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ዝኽሪ ናጽነት ኤርትራ ምስታፍ ዓቢ ክብሪ ከም ዝስምዓ ዝገለጸት ከንቲባ ከተማ ሴንት ፖል፣ ማሕበረ ኮም ኤርትራውያን ብህርኩትንኡ ብፍላይ ድማ ኣብ ባህልን ስፖርትን ንኻልኦት ኣብነት ከም ዝኾነ ብምጥቃስ ዮሃንኣ ገሊጻ። ብተመሳሳሊ፣ ኣብ ፍሎሪዳ ከተማታት ሚያሚ፣ ታምፓ፣ ኦርላንዶን ጃክሰንቪልን ዝነብሩ ልዕሊ 500 ኤርትራውያንን ፈተውቲ ኤርትራን ዝተሳተፍዎ ብባህላውን ጥበባውን መደባት ዝተሰነየ ድሙቕ ጽምብል ተኻይዱ። ኣብ ዞባ ዓንሰባ ኣብ ዝሓለፈ 5 ዓመታት ናይ ካልኣይ ደረጃ ናይ ዝዓበያ ኣብያተ ትምህርቲ ቁጽሪ ብኣስታት 65 ሚእታዊት ከም ዝወሰኸ ተገሊጹ። ሓላፊ ኣሃዱ ካልኣይ ደረጃ መምህር ተኽለሰንበት ዘርኣይ ምስ ዳይሬክተራት ኮሚተ ወለዲ ከምኡውን ሓለፍቲ ምምሕዳርን ፋይናንስን ንኡስ ዞባታት ኣብ ዝገበሮ ርክብ፣ እቲ ዝተረኣየ ዕቤት ብቐንዱ ኣብ ምሕድግ ዝበለ ከባቢታት ዝነብሩ ዜጋታት ትምህርቶም ክቕጽሉ ዕድል ከም ዘስፍሐ ኣፍሊጡ። ንገስጋስ ትግባረ መደባት ቀዳማይ ሰሚስተር ብዝምልከት መምህር ተኽለሰንበት ኣብ ብቕዓት ተምሃሮ ዝተራእየ ምምሕያሽ መጠን ምሕላፍ 62 ሚእታዊት ከም ዝበጽሐ ሓቢሩ። ሓላፊ ጨንፈር ትምህርቲ መምህር ክፍላይ ዓንደሚካኤል ብወገኑ፣ ዕድል ትምህርቲ ምስፋሕ ንበይኑ ኣኻሊ ከም ዘይኮነ ብምጥቃስ፣ ብቕዓት ትምህርትን ተሳታፍነት ኣብ መኣዲ ትምህርትን ዝመሓየሸሉ ስርዓተ ኣካይዳ ክተኣታቶ ኣዘኻኺሩ። ተሳተፍቲ ብወገኖም፣ ብቕዓት ትምህርቲ ንምምሕያሽ ተራ ኩሉ ኣካል ክዓዝዝ፣ ንተምሃሮ ዝግበር ተወሳኺ ሓገዛት ምዕሩይ ክኸውን፣ ምድንጓይ መምህራን ኣብ ምድንጓይ ምድንጓይ መምህራን ኣብ ምጅማር ትምህርቲ ቆላሕታ ክግበረሉ፣ ከምኡውን ሕጽረት መሳለጥያ ትምህርቲ ፍታሕ ክናደየሉ ዝብል ርእይቶታት ኣቕሪቦም። ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ተስፋጽዮን ግርማይ ኣብ መወዳእታ፣ ብቑዕ ሕብረተሰብ ብብቑዕ ስርዓተ ትምህርቲ ከም ዝህነጽ ብምጥቃስ፣ ምስ ዝምልከቶም ኣካላት ኮይንካ ምግምጋምን ኣብ ናይ መጻኢ መደባት ምዝታይን ዕዙዝ ኣበርክቶ ስለ ዘለዎ ብቐጻሊ ክድፍኣሉ ተማሕጺኑ። ኣብ ዞባ ዓንሰባ ንኣስታት 11,000 ተምሃሮ ኣገልግሎት ዝህባ 28 ናይ ካልኣይ ደረጃ ኣብያተ ትምህርቲ ኣለዋ። ኣብ ምምሕዳር ከባቢ ፈውሊና እትርከብ ባህርያዊት ዲጋ ቆርቆራ ኣብ ምውሓስ ዝስተ ማይ ጥሪትን ምቅላል ማሕበረ ቁጠባዊ መነባብሮ ህዝብን ኣስተዋጽኦ ትገብር ከም ዘላ ነበርትን ኣካያዲ ስራሕን ሓቢሮም። እዛ ናይ ልዕሊ ሓደ ዘመን ዕድመ ዘለዋ ባህርያዊት ዲጋ ትሕዝቶኣ ክሳብ ወርሒ መጋቢት ስለ ዝጸንሕ፣ ጥሪት ንዝስተ ማይ ኢለን ከም ዘይግዕዛ ብምጥቃስ፣ ኣብ እትነጽፈሉ እዋን ዕፉን ብምዝራእ ተረፍ ምህርቲ ንእንስሳ ከም ዝቕልብዎ እቶም ወሃብቲ ርእይቶ ገሊጾም። ኣካያዲ ስራሕ እቲ ምምሕዳር ከባቢ ኣቶ ሙሴ ሃብተማርያም ብወገኑ፣ ዲጋ ቆርቆራ ኣብ መንጎ ክልተ ጎቦታት ስለ እትርከብ፣ ከምኡውን ዓበይትን ንኣሽቱን ሩባታት ናብኣ ስለ ዝፈሱ፣ ቀረብ ዝስተ ማይ ጥሪት ኣውሒሳ ከም ዘላ፣ ከምኡውን ዓሳታት ስለ ዝፋረዩላ፣ ምንጪ መኣዛዊ ስጋ ዓሳን ካልእ ቁጠባዊ ረብሓታትን ከም ዝኾነት ብምጥቃስ፣ ድበት ከይትመልእ ግቡእ ዕቃበ ክግበረላ ተማሕጺኑ። ባህርያዊ ዲጋ ቆርቆራ ካብ ንኡስ ዞባ ሞልቂ ንሸነኽ ደቡብ፣ ካብ ምምሕዳር ከባቢ ፎሊና ድማ ንሸነኽ ደቡባዊ ምብራቕ ኣስታት 45 ኪሎ ሜተር ርሒቓ ትርከብ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣሜሪካ፣ ኣውስትራልያን ብሪጣንያን ኣብ ትሕቲ ማይ ዝንቀሳቐሳ ሰብ ኣልቦ ነፈርቲ ብሓባር ንምምዕባል ዝዓለመ ፕሮጀክት ኣበጊሰን። እዚ ዝተገልጸ ሚኒስትራት ምክልኻል ሰለስቲኤን ሃገራት ሎሚ 30 ግንቦት ኣብ ሲንጋፖር ኣብ ዘካየድዎ ርክብ እዩ። እቲ ፕሮጀክት ኣካል ናይቲ ጽልዋ ቻይና ኣብ ዞባ ኢንዶ ፓሲፊክ ንምምካት ኣብ 2021 ዝመስረቶ ኦኩስ ዝተሰምየ ጸጥታዊ ውዕል ከም ዝኾነ እቶም ሚኒስተራት ሓቢሮም። እተን ስለያዊ ሓበሬታ ኣብ ምእካብን ኣብ ትሕቲ ባሕሪ ዝርከቡ ናይ ኢንተርነትን ነዳድን መስመራት ካብ መጥቃዕቲ ንምክልኻልን ዘገልግላ ሰብ ኣልቦ ነፈርቲ ኣብ 2027 ኣብ ስራሕ ክውዕላ ትጽቢት ይግበር። ኣብ መወዳእታ 2021 ዝተኸተመ ጸጥታዊ ውዕል ኦኩስ ንኣውስትራልያ ዝተራቐቓ ሳብማሪናትን ዘመናዊ ኣጽዋርን ንምዕጣቕ ዘጠቓለለ ምዃኑ ዝፍለጥ እዩ። ቻይና እቲ ስሉሳዊ ስምምዕ ሓደገኛ ውድድር ምምዕባልን ሸመተን ኣጽዋር ዘተባብዕ፣ ከምኡውን ንሰላምን ርግኣትን ዞባ ኤስያን ፓሲፊክን ዝዘርግን ምዃኑ ብምግላጽ ብተደጋጋሚ ክትቃወሞ ጸኒሓ ኣላ። ሃገራት ምዕራብ ብሓፈሻ፣ ብቐንዱ ድማ ኣሜሪካ፣ ገስጋስ ቻይና ንምብዳህ ኣብ ዞባ ኤስያ እትገብሮ ቀጥታውን ዘይቀጥታውን ምትእትታው እናዓበየ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። ወተሃደራውያን ወከልቲ እስራኤልን ሊባኖስን ትማሊ 29 ግንቦት ኣብ ዋሽንግተን ጸጥታዊ ዝርርብ ኣካይዶም። እቲ ርክብ ኣካል ናይቲ ኣብ መንጎ ክልቲኤን ሃገራት ዘላቒ ሰላም ንምስፋንን ኣብ ዶባት ተኸሲቱ ዘሎ ወተሃደራዊ ወጥሪ ንምህዳእን ዝካየድ ዘሎ ጻዕሪ እዩ። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ እቲ ዘተ ውጽኢታዊ ምንባሩ እኳ እንተሓበረ፣ ብዘይ ስምምዕ ከም እተዛዘመ እዩ ዝግለጽ ዘሎ። ኣብቲ ርክብ ወከልቲ ሊባኖስ ህጹጽ ምቁራጽ ተኹሲ ክካየድን ሰራዊት እስራኤል ካብ ደቡባዊ ክፋል ሃገሮም ክወጽእን ዘቕረብዎ ሕቶ ብወገን እስራኤል ተቐባልነት ከም ዘይረኸበ ተሓቢሩ። እስራኤልን ሊባኖስን ኣብ መንጎአን ዝተበጽሐ ግዝያዊ ስምምዕ ምቁራጽ ተኹሲ ብ45 መዓልታት ንምንዋሕ ብ14ን 15 ግንቦት ኣብ ከተማ ዋሽንግተን ኣብ ዘካየድኦ ሳልሳይ ዙርያ ዝርርብ ከም እተሰማምዓ ዝዝከር እዩ። ወከልቲ ክልቲአን ሃገራት ኣብ ዝመጽእ ሰሙን ራብዓይ ዙርያ ዝርርብ ከካይዱ ትጽቢት ይግበር። እዚ ከምዚ ኢሉ እንከሎ፣ ሰራዊት እስራኤል ኣብ ደቡባዊ ሊባኖስ ዘካይዶ ዘሎ ወተሃደራዊ ስርሒት ከም ዘስፍሖ ተቓሊሑ። ብኻልእ ወገን፣ ምንቅስቓስ ሕዝቡላህ ብ29 ግንቦት ናብ ሰሜናዊ ክፋል እስራኤል ሓያሎ ሮኬታት ከም ዝወንጨፈ ተገሊጹ። በቲ መጥቃዕቲ ኣብ ልዕሊ ኣባይቲ ዕንወት ከም ዝወረደ ማዕከናት ዜና ኣቃሊሐን ኣለዋ። ምስዚ ብዝተኣሳሰር፣ ፕሬዚደንት ሊባኖስ ጆዜፍ ዖን ምስ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ዘካየዶ ናይ ቴሌፎን ርክብ፣ ቀጥታዊ ምቁራጽ ተኹሲ ክግበር ኣተሓሳሲቡ። መንግስቲ ሩስያ ኣብ ሮማንያዊት ከተማ ጋላቲ ኣብ ልዕሊ መንበሪ ህንጻ ዝወደቐት ሰብ ኣልቦ ነፋሪት ዋንነት ሃገሩ ምዃና ብሮሜንያን ኪዳን ሰሜን ኣትላንቲክ ኔቶን ዝቐረበሉ ክሲ ነጺግዎ። እዚ ዝተገልጸ፣ ሓንቲ ወታደራዊት ሰብ ኣልቦ ነፋሪት ትማሊ 29 ግንቦት ኣብ ከተማ ጋላቲ ኣብ ዝርከብ በዓል 10 ደርቢ መንበሪ ህንጻ ብምውዳቓ ብርቱዕ ባርዕ ከም ዝተኸስተን ክልተ ሰባት ከም ዝቖሰሉን ኣብ ዝቃልሓሉ ዘሎ እዋን እዩ። ፕረዚደንት ቭላድሚር ፑቲን ኣብ ዝሃቦ መግለጺ፣ ብዛዕባ እቲ ፍጻመ ምሉእ መርመራ ከይተኻየደ ብቐጥታ ንሩስያ ተሓታቲት ምግባር ቅኑዕ ከም ዘይኮነ ብምጥቃስ፣ እታ ሰብ ኣልቦ ነፋሪት ናይ ዩክሬን ክትከውን ከም እትኽእል ኣሚቱ። ኣምባሳደር ሩስያ ኣብ ሮሜንያ ብወገኑ፣ እታ ሰብ ኣልቦ ነፋሪት ካብ ሃገሩ ከም ዝተበገሰት ዘረጋግጽ መርትዖ ከም ዘየለ ኣነጺሩ። ይኹን እምበር፣ ሚኒስትሪ ምክልኻል ሮሜንያ፣ እታ ሰብ ኣልቦ ነፋሪት መበገሲኣ ሩስያ ከም ዝኾነ ከሲሱ ኣሎ። ፕሬዚደንት ሮሜንያ ኒኩሾር ዳን ነቲ ፍጻሜ ሓደገኛ ክብል ብምኹናን፣ ኣብ ከተማ ኮንስታንታ ዝርከብ ቤት ጽሕፈት ቆንስል ሩስያ ክዕጾ ኣዚዙ። ይኹን እምበር፣ ኣፈኛ ሚኒስትሪ ጉዳያት ወጻኢ ሩስያ፣ ሃገራ ነቲ ብሮሜንያ ዝተወስደ ስጉምቲ መልሰ ግብሪ ከም እትህበሉ ኣፍሊጣ። እዚ ከምዚ ኢሉ እንከሎ፣ ዋና ጸሓፊ ኔቶ ማርክ ሩት እቲ ፍጻሜ ብምኹናን፣ እቲ ኪዳን ንግዝኣት ነፍሲ ወከፍ ኣባል ሃገር ንምክልኻል ድሉው ከም ዘሎ ኣረጋጊጹ። ፍልስጤማዊ ምንቅስቓስ ሓማስ፣ ቀዳማይ ሚኒስተር እስራኤል ቤንያሚን ናታንያሁ ሰራዊት ሃገሩ ኣብ ወሽመጥ ቓዛ ዘለዎ ቁጽጽር ከስፍሖ ንዝሃቦ ትእዛዝ ብትሪ ኮኒንዎ። ኣፈኛ ናይቲ ምንቅስቓስ ኣብ ዝሃቦ መግለጺ፣ እቲ ትእዛዝ ነቲ ኣብ ወርሒ ጥቅምቲ 2025 ተግባራዊ ዝኾነ ስምምዕ ምቁራጽ ተኹሲ ዝጥሕስ ከም ዝኾነ ከሲሱ። ብኣሜሪካ ዝምራሕ ቦርድ ሰላም፣ ትግባረ ናይቲ እስራኤል ዝኣተወቶ መብጽዓታት ኣብ ምርግጋጽ ከም ዝቦኸረ ዝወቐሰ ሓማስ፣ ነቲ ቦርድ ዘቖማ ብእስራኤል ዝፍጸም ዘሎ ተደጋጋሚ ጥሕሰት ደው ንምባል ግብራዊ ስጉምቲ ክወስዳን መርገጺአን ከነጽራን ጸዊዑ። ቀዳማይ ሚኒስትር ቤንያሚን ናታንያሁ፣ ሰራዊት ሃገሩ 70 ሚእታዊት ክፋል ወሽመጥ ቓዛ ክቆጻጸር ኣብ ዝሓለፈ መዓልታት ትእዛዝ ከም ዝሃበ ዝዝከር እዩ። እዚ ከምዚ ኢሉ እንከሎ፣ ውድብ ሕቡራት ሃገራት ምሉእ ክፋል ወሽመጥ ቓዛ ናይ ፍልስጤማውያን ከም ዝኾነ ብምሕባር፣ ነቲ ብመንግስቲ እስራኤል ዝተዋህበ ትእዛዝ ኮኒንዎ ኣሎ። ስምምዕ ምቁራጽ ተኹሲ ተግባራዊ ካብ ዝኸውን ንደሓር፣ ልዕሊ 2400 ጥሕሰታት ብእስራኤል ከም እተፈጸመን ብሰንኩ ልዕሊ 900 ፍልስጤማውያን ከም እተቐትሉን ጸብጻባት ይሕብሩ። መንግስቲ ኢራን ምስ ኣሜሪካ ዝተበጽሐ ናይ መወዳእታ ስምምዕ ከም ዘየለ ኣፍሊጡ። እዚ ዝተገልጸ፣ ፕሬዚደንት ዶናልድ ትራምፕ ኣብ ልዕሊ ወደባት ኢራን ኣጽኒዕዎ ዝጸንሐ እገዳ ከም ዘልዕሎን ምስ ኢራን ብዛዕባ ዝብጻሕ ስምምዕ ናይ መወዳእታ ውሳነ ከም ዝወስድን ድሕሪ ምሕባር እዩ። ኣፈኛ ሚኒስትሪ ጉዳያት ወጻኢ ኢራን፣ ኣብ መንጎ ክልቲኤን ሃገራት ዝካየድ ምልውዋጥ መልእኽቲ ይቕጽል ከም ዘሎ፣ እንተኾነ ግን ኣብ ናይ መወዳእታ ምርድዳእ ከም ዘይተበጽሐ ኣነጺሩ። ኢራን ኣብ ሃገራዊ ረብሓታታ ተመርኲሳ ውሳኔታት ከም እትወስድን ንጠለባትን ትእዛዛትን ምዕራባውያን ከም ዘይትቕበልን እቲ ኣፈኛ ወሲኹ ሓቢሩ። ኣሜሪካ ኣብ ልዕሊ ወደባት ኢራን ኣጽኒዓቶ ዝጸንሐት እገዳ ዘይሕጋውን ነቲ ኣብ ዝሓለፈ ወርሒ ሚያዝያ ዝተበጽሐ ስምምዕ ምቁራጽ ተኹሲ ዝጥሕስን ከም ዝኾነ ዝገለጸ እቲ ኣፈኛ፣ መጻኢ ምሕደራ ወሽመጥ ሆርሙዝ ንኢራንን ዖማንን ጥራይ ከም ዝምልከት እውን ኣፍሊጡ። እዚ ከምዚ ኢሉ እንከሎ፣ ጸሓፊ ምክልኻል ኣሜሪካ ፒት ሄግሰት፣ ናይ መወዳእታ ስምምዕ ምስ ዘይብጻሕ፣ ኣሜሪካ ኣብ ልዕሊ ኢራን ዳግማይ መጥቃዕቲ ክተካይድ ድልውቲ ከም ዘላ ኣፍሊጡ። ኣሜሪካን ኢራንን ኣብ መንጎአን ዝተበጽሐ ስምምዕ ምቁራጽ ተኹሲ ብ60 መዓልታት ንምንዋሕን ኣብ ጉዳይ ኒውክሌሳዊ መደባት ወግዓዊ ዝርርብ ንምጅማርን ኣብ መባእታዊ ስምምዕ ከም ዝበጽሓ እዩ ዝቃላሕ ዘሎ። ይኹን እምበር፣ እቲ መባእታዊ ስምምዕ ተግባራዊ ክኸውን ብመራሕቲ ኣሜሪካን ኢራንን ክጸድቕ ኣለዎ። ህዝባዊት ሪፓብሊክ ቻይናን ካናዳን ቁጠባውን ንግዳውን ዝምድና ንምድፋዕ ክሰርሓ ተሰማሚዐን። እዚ ምርድዳእ ዝተበጽሐ ኣብ ካናዳ ናይ ሰለስተ መዓልታት ምብጻሕ ዝፍጽም ዘሎ ሚኒስተር ጉዳያት ወጻኢ ቻይና ዋንግ ዪ ትማሊ 29 ግንቦት ኣብ ከተማ ኦታዋ ምስ ሚኒስተር ጉዳያት ወጻኢ ካናዳ ኣኒታ ኣናንድ ኣብ ዘካየዶ ርክብ እዩ። ፍልልያትን ንንግዳዊ ንጥፈታትን ብኣሉታ ክጸልዎ ከም ዘይግባእ ዝገለጸ ሚኒስተር ዋንግ ዪ፣ ቻይና ንምድንፍዑ ድልውቲ ከም ዘላ ኣረዲኡ። መጠን ሰደድ ካናዳ ናብ ቻይና ብልዕሊ 100 ሚእታዊት ክዓቢ ከም ዝኽእል ሚኒስተር ዋንግ ዪ ብተወሳኺ ኣሚቱ። ሚኒስተር ኣኒታ ኣናንድ ብወገና፣ ካናዳ ዝምድናኣ ምስ ቻይና ንምምዕባል ከምኡውን ኣብ መዳያት ጸዓት፣ ፋይናንስን ሕርሻን ምግፋፍ ዓሳን ዝካየድ ምትሕብባር ንምድንፋዕ ከም እትሰርሕ ኣነጺራ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ቻይና ዋንግ ዪ ምስ ቀዳማይ ሚኒስተር ካናዳ ማርክ ካርኒ ዝርርብ ኣካይዱ። ሚኒስተር ጉዳያት ወጻኢ ቻይና ኣብ ካናዳ ምብጻሕ ክፍጽም ኣብ ውሽጢ ዓሰርተታት ዓመታት እዚ ናይ ፈለማ እዩ። ቀዳማይ ሚኒስተር ማርክ ካርኒን ፕሬዚደንት ሺ ጂንፒንግን ኣብ ዝሓለፈ ወርሒ ጥሪ ኣብ ከተማ ቤጂንግ ኣብ ዘካየድዎ ርክብ፣ ልዑል መጠን ቀረጽ ንምጉዳል ዘኽእል ንግዳዊ ስምምዕ ከም ዝኸተሙ ዝዝከር እዩ። እቲ ስምምዕ ቻይና ኣብ ዝተወሰነ እታው ፍርያት ሕርሻ ካናዳ ወሲናቶ ዝጸንሐት ናይ 85 ሚእታዊት ቀረጽ ናብ 15 ሚእታዊት ከተውርዶ፣ ካናዳ ብወገና ኣብ እታው ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ንዝወሰነቶ 100 ሚእታዊት ቀረጽ ናብ 16 ሚእታዊት ክትንክዮ ዝብል እዩ። ቻይናን ካናዳን ኣብ 2024 ኣስታት 120 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ዝጠቐሱ ጸብጻባት፣ እቲ ኣሃዝ ኣብ 2025 ብሰንኪ ልዑል መጠን ቀረጽ ከም ዝነከየ የረድኡ። ቻይና ንኣሜሪካ ተኸቲላ ካልኣይቲ ዝዓበየት ንግዳዊት መሻርኽቲ ካናዳ ምዃና ይጥቀስ። ኣብ ኮሎምቢያ ኣብ መንጎ ክልተ ዕጡቓት ጉጅለታት ብዝተወልዐ ግጭት ሰብኣዊ ክሳራታት ወሪዱ። በቲ ኣብ ደቡባዊ ምብራቕ ኮሎምቢያ ዝተኸስተ ግጭት ብውሕዱ 52 ዕጡቓት ከም እተቐትሉን ዓሰርተታት ከም ዝቖሰሉን ተቓሊሑ። እቲ ግጭት ኮኬይን ዝተሰምየ ኣወላፊ ሓሽሽ ብብዝሒ ዝፈርየሉ ዞባ ንምቁጽጻር ድሕሪ ዝተገብረ ምንቅስቓሳት ከም ዝሰዓበ ተገሊጹ። እቲ ሓድሽ ግጭት ኣብ ዝሓለፈ ኣዋርሕ ኣብ መንጎ ዕጡቓት ጉጅለታት ኮሎምቢያ ካብ ዝተወልዐ ተመሳሳሊ ክስተት እቲ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ ዝሓለፈ ወርሒ መጋቢት ብዝተወልዐ ተመሳሳሊ ግጭት ልዕሊ 40 ሰባት ከም እተቐትሉ ዝዝከር እዩ። ሚኒስተር ምክልኻል ኮሎምቢያ ፔትሮ ሳንቼዝ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ኣብቲ ዞባ ንዝርከቡ ሰላማውያን ሰባት ንምድሓን ድሮ ሰራዊት ተዋፊሩ ከም ዘሎ ኣነጺሩ። መንግስቲ ኮሎምቢያ ኣብ 2016 ምስ ዕጡቕ ጉጅለ ፋርክ ስምምዕ ሰላም ድሕሪ ምኽታሙ፣ ዝበዝሑ ካብቶም ዕጡቓት ዕጥቆም ብምውራድ ናብ ሰላማዊ ፖለቲካዊ ንጥፈታት ከም እተጸንበሩ ይዝከር። ይኹን እምበር፣ ገለ ካብኣቶም ዕጥቆም ከም ዘየውረዱን ጸጥታዊ ስግኣት ይኾኑ ምህላዎምን እዩ ዝግለጽ። ኣብ ኮሎምቢያ ንኣስታት 60 ዓመታት ዝቐጸለ ግጭት ልዕሊ 450 ሽሕ ሰባት ከም ዝሞቱን ብሚልዮናት ዝቑጸሩ ከም እተመዛበሉን ጸብጻባት የረድኡ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ልኡኽ ኤርትራ ኣብ ኣኼባታት ፓርላማ ዞባ ኣፍሪቃን ሓበራዊ ፓርላማ ዞባ ኣፍሪቃን ኤውሮጳዊ ሕብረትን ተሳቲፉ። ሚኒስተር ሕርሻ ኣብ ምክልኻል ኣንበጣ ዝተኸተሎ ስትራቴጂ ዕዉት ምንባሩ ገሊጹ። ኣብ ደርዓ ንኡስ ዞባ ዓዲ ቀይሕ ፕሮጀክት ማይን ህንጻ ቤት ትምህርቲ ካልኣይ ደረጃን ተመሪቑ። ኣሜሪካ፣ ኣውስትራልያን ብሪጣንያን ኣብ ትሕቲ ማይ ዝንቀሳቐሳ ሰብ ኣልቦ ነፈርቲ ብሓባር ንምምዕባል ፕሮጀክት ኣበጊሰን። ወታደራውያን ወከልቲ እስራኤልን ሊባኖስን ኣብ ዋሽንግተን ጸጥታዊ ዝርርብ ኣካይዶም። ሩስያ ኣብ ልዕሊ መንበሪ ህንጻ ዝወደቐት ሰብ ኣልቦ ነፋሪት ዋንነታ ምዃና ብሮሜንያን ኔቶን ንዝቐረበላ ክሲ ነጺጋቶ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ምሸት።